ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ ብፍላይ ድማ መደብ ኣብ ግዜና። እዚ ወትሪ ዓርቢ በዚ ሰዓት ዝፍኖ መደብ ኣብ ግዜና እዩ። ምሳኹም ዝጸንሕ ኣዳላውን ኣቕራብን ሽሻይ ገብረሃንስ እየ። ንሎሚ ድማ ዕዱም ኣሎኒ። ዕዱመይ ወልደብሩኽ ኮይኑ ገጣማይ እዩ። ሓንቲ ዝሓምስቱ ትብል መጽሓፍ ኣላቶ፣ ብኣሕታሚ እምኩሉ ዘሕተማ። ቅድሚ ሕጂ እውን ብዝተፈላለዩ ንስነ ጥበብ ዝጠቕሱ ወይ ዘተኮሩ ዛዕባታት ዕላል ኣካይድና ምንባርና ትዝክርዎ ትኾኑ ኢለ ይግምት። ንሎሚ ድማ ካብኡ ከይረሓቐ ዕላል ክነካይድ ኢና። ከም ዝፍለጥ 30 መስከረም ናይ ምትርጓም መዓልቲ እዩ ወይ ትራንስሌሽን ደይ እዩ። ንሱ ድማ ንዝተወሰነ ናይ ቀሺ ዮናስ ወልደሩፋኤል ግጥምታት ኣቕሪቡ ነይሩ፣ ምስ ትንታንኡ፣ ምስ መግለጺኡ። ካብ ሽዑ ሒዝና ዝተቋጸርናዮ እዩ ነይሩ። ዝተፈላለዩ ምኽንያታት ክሳብ ሕጂ ገበርናዮን። ሎሚ ግን ግዜኡ ኣኺሉ ኣሎ። ኣገዳስነቱ ኣብ ግምት ብምእታው ማለት እዩ። ምኽንያቱ እቲ ናይ ምትርጓም ምስራሕ ኣገዳስነት ኣለዎ ኢልና ስለ ንኣምን፣ እሱ ድማ ኣብቲ ቦታ ስለ ዝተሳተፈ ከካፍለኒ እዩ ተመክሮኡ፣ ስለምንታይ፣ እንታይ ዝብሉ ዛዕባታት ክምልሰለይ እዩ። ኣመስግነካ ወልደብሩኽ መጀመርታ። ብጣዕሚ የቐንየለይ ሽሻይ ስለ ዝዓደምካኒ። ኣብ ዝኾነ ዝዓደምካኒ ግዜ ብጣዕሚ እየ ድሕጎስ፣ ክመጽእ ድማ ዓቢ ክብረት ኣለኒ። ስለዚ የቐንየለይ ብጣዕሚ። ኣነ እውን የመስግነካ ብጣዕሚ ስለቲ ኩሉ ግዜ ፈቃደኛ ኮንካ ምምጻእካን ስለቲ ብስለት ዘለዎ መልስታትካን የመስግነካ። ብቐጥታ ናብቲ ቀዳማይ ሕቶ ክንከይድ ኢና። 30 መስከረም ናይ ምትርጓም መዓልቲ እዩ። እንታይ ማለት እዩ እዚ ምትርጓም? ካብ ምንታይ ኸ ይብገስ እቲ ውሳነ ናይ እቲ ዕለት? ብልክዕ እኳ ካበይ ከም ዝጀመረ ከምዚ ብዛዕባ እቲ ታሪኽ ኣዕሚቐ ክነግረካ ኣይክእልን እየ፣ ግን ከም ዝፈልጦ 30 መስከረም ነቲ ንመጽሓፍ ቅዱስ ኣብ ዝበዝሐ ቋንቋታት ዝተርጎመ ሴንት ጀሮም ወይ ድማ ቅዱስ ኢዮራም ይበሃል መስለኒ ብትግርኛ፣ ከም ተርጓሚ ስለ ዝፍለጥ፣ ንብዙሕ ቋንቋታት ድማ ስለ ዝተርጎመ ንመጽሓፍ ቅዱስ ከም ፓትሮን ሴንት ወይ ድማ ከምዚ መዋሊ ቅዱስ ወይ ድማ ንተኽብሮ ኣብ ዝኾነ ከም በዓል ተኽብሮ፣ ከምኡ ድማ ንተርጎምቲ ድማ ነዚኣ ዕለት መሪጾም ንቅዱስ ኢዮራም ከኽብሩ ከም ሓደ ኣምር ማለት፣ ይቕሬታ፣ ከምዚ ሓደ ባንዴራ፣ ይቕሬታ፣ እቲ ሽሙ ጠፊእኒ፣ ከምዚ ሓደ ኣርማ ማለት እዩ። ከምዚ ኣርማ፣ ንሓደ ሲምቦል ዝኾነካ፣ ንመርኣያ ዝኾነካ፣ ከምኡ ተመሪጹ ቅዱስ ኢዮራም ማለት እዩ። ኣብ ሓደ ምኽንያት ንኣድላይነት ናይ ትርጓሜ መዓልቲ፣ መዓልቲ ተርጎምቲ ማለት እዩ። ከምዚ መዓልቲ ሰራሕተኛታት፣ መዓልቲ ደቂ ኣንስትዮ፣ መዓልቲ ብዙሕ ነገራት፣ መዓልታት ሂብና ክንዝክሮ ንፍትን። ንኸይርሳዕ ሓደ ነገር፣ በቲ ሓደ ወገን ድማ ኣብ ሕብረተሰብና ድዩ ብውዱቕ መንገዲ ዝተረኣየ ወይ ድማ ኣትሒቱ ዝተረኣየ ነገር ኣልዒልና ክንሪኦ ምእንቲ ማለት እዩ፣ ወይ ድማ ክብረት ከነርእዮ ምእንቲ ኢልና መዓልታት መርጽ። ከምኡ ድማ ንተርጎምቲ ከዓ ከምኡ ማለት እዩ። ተርጎምቲ ከም ጸሓፍቲ ይኹን፣ ምኽንያቱ እቲ ዘበርክትዎ ነገራት ብዙሕ ኣይፍለጥን እዩ። ንኣብነት ኣነ እንድሕር ንሓንቲ ልበወለድ ተርጒመያ፣ ከም ተርጓማይ ሽመይ ድነኣሰት እያ ትኸውን ኣብቲ ኣርእስቲ ገጽ ማለት እዩ፣ ኣብቲ ገበር ናይቲ መጽሓፍ ብንእሽተይ እያ ትጸሓፍ ዝበዝሕ ግዜ ማለት እዩ። ምኽንያቱ ኣነ ተርጓማይ እምበር እቲ ቀንዲ ጸሓፊ፣ ዋና ጸሓፊ ስለ ዘይኮንኩ ማለት እዩ። ዋና ናይቲ ቀንዲ ጽሑፍ ከም ዘይኮንኩ እየ ዝቑጸር ማለት እዩ። ግን እቲ ኣነ ደህልኾ ግዜ፣ እቲ ኣነ ደህልኾ ስነ ጥበባዊ ተኻፋልነት ኣይረአን እዩ ማለት እዩ ኣብቲ መወዳእታ ውፅኢት። ንሕና ድማ፣ ኬት ብሪግስ ትበሃል ተርጓሚት ከም ትብሎ፣ "This little art" እያ ትብሎ። እዛ ንእሽተይ ስነ ጥበብ ዘይትረአ ማለት እዩ፣ ዘይትፍለጥ። እዚ ተርጓማይ ድማ እንድሕር ርኢኻዮ ሕማቕ ስራሕ ገይሩ ኣሎ ማለት እዩ። እንተዘይረኣኻዮ ግን ብኡ ሓሊፍካስ ከም ማይ ብኡ ሓሊፍካ ነቲ ምድሪ ትርኢ ኣለኻ ማለት እዩ፣ ነቲ ቀንዲ ክትሪኦ ድደለኻ። ልበወለድ ከዓ ከተንብብ ከለኻ ወላ ስነ ፅሑፍ ይኹን ወላ ናይ ሜዲካል ስነ ፅሑፍ ይኹን ፅሑፍ ዝኾነ ወረቐት ከተንብብ ተርጎመ እንድሕር ኮይኑ፣ እንድሕር እቲ ትርጓሜ ይዕንቅፈካ ኣሎ፣ እቲ ተርጓማይ ፅቡቕ ስራሕ ኣይሰርሐን ማለት እዩ ክንብል ንኽእል። ብከምዚ ድማ ኢንቪዚብል ንክኸውን ደይረአ፣ ዘየያስተርኢ ከም ድብልዎ ኣብ ግእዝ፣ ዘየያስተርኢ እንድሕር ኮይኑ ፅቡቕ ስራሕ ሰሪሑ ኣሎ ማለት እዩ። ሕጂ ኩሉ ግዜ ክሕባእ እዩ ደለዎ ማለት እዩ። ሕጂ ከምኡ ስለ ዝኾነ ሓደ መዓልቲ መሪፅና ክንዝክሮስ ኣድላይ ኮይኑ ስማዓኒ። ሕጂ ቅድመይ ድማ ቅድሚ ኣነ ምውሳነይ ኦረዲ ተወሲኑ ኣሎ ማለት እዩ። እዚ ዕለት ኣለና ንኽብረሎም፣ ንተርጎምቲ ንዝክረሉ ማለት እዩ። ኣብዚ ዕለት ከዓ ብዙሕ ዓይነት ኮምፒቲሽን ኣሎ። ከምዚ መን ድበለፀ ክትርጉም ይኽእል ድብል ኣሎ። ከምዚ ቅድድማት፣ ከምዚ ኮምፒቲሽን ወይ ድማ ካልኣይ ቃል ሃበኒ። ምውድዳር። ምውድዳር ኣሎ ማለት እዩ። ልክዕ፣ የቐንየለይ። ሕጂ ከምኡታት ኣሎ ድግበር። ከምኡ ድማ ከምዚ ኣብ ድሓለፈ ዕለት 30 2022 ድገበርናዮ ኣብ ካናዳ ናይ ተርጎምቲ ኣሶሲዬሽን ወይ ድማ ማሕበር ተርጎምቲ፣ ስነ ፅሑፋዊ ተርጎምቲ ናይ ካናዳ ተኣኪብና ብዛዕባ እቲ ካብ ቋንቋታትና ናብ ቀንዲ ቋንቋታት ካናዳ እንግሊሽን ፈረንሳን ድተርጎምናዮ ስራሓት ከነቕርብ ክኢልና ማለት እዩ። ኣነ ድማ ኣብዛ ድሓለፈት ኣጋጣሚ ናይ ኣቶ ዮናስ ወልደ ሩፋኤል፣ ቀሺ ዮናስ ወልደ ሩፋኤል ግጥምታት። ቅድሚያ ግን ወልደ ብሩኽ፣ ናብቲ ኣጋጣሚ ዝደረኸካ ምኽንያት እንታይ እዩ? ክትሳተፍ ዝደረኸካ ምኽንያት ሓደ፣ እቲ ዕድል ብኸመይ ረኺብካዮ? ክልተ፣ እቲ ዕድል ንዓኻ ጥራሕ ድዩ ተፈቒዱልካ ዋላስ ካልኦት እውን ክሳተፉ ይኽእሉ ነይሮም እዮም ኤርትራውያን? ፅቡቅ ሕቶ። ያ፣ ኩሉ ግዜ ክሳተፉ እውን እዚ ኣቐዲመ ቅድሚ ኢንተርቪው ምጅማርና ቁሩብ ድዕለካ ነበርኩ። ኣብዚ ቀረባ እዋን ንካልኦት ሰባት ዕድላት ንክኽፈተሎም ብጣዕሚ እየ ዝፅዕር ዘለኹ። ብሕልፊ ኣብ ስነ ፅሑፋዊ ትርጓሜ፣ ምክንያቱ ብዙሕ ግጥምታት ኣሎ። ከም በዓል ናይ ርእሶም ሃይለ እኳ ንኣብነት ከም ዓብዪ ገጠማይ ኣብ ዓለም ፍሉጥ እዩ፣ ግን ብቻርልስ ካንተሉፖ ዝበሃል እዩ ተተርጉሙ ማለት እዩ። እንግሊሽ ቀንዲ ቋንቋኡ ስለ ዝኾነ ኩሉ ግዜ ዕጉብ ኣይኮንኩን ነይረ ሕጂ ብናቱ ግጥሚ ኣብቲ ትርጉም ማለት እዩ። ግን ሓደ ቋንቋኡ ትግርኛ ዝኾነ እንግሊሽ ከዓ ፀቢቑ ዝፈልጥ ክትርጉሞ ተትኸውን ነይሩስ ካልእ ዶ መውፅአ ድብል ሓሳባት ኣለኒ። ሕጂ ናይ ልበወለድ ወላ ናይ በየነ ሃይለ እውን ቅድሚ ሕጂ ተዛሪብናሉ ነርና ኣብዚ ፕሮግራም፣ ኣብ ትርጓሜስ ከመይ ምመሰለ። ሕጂ ከምዚታት ሓሳባት ስለ ዘለኒ ነቶም ኣሕዋተይን ኣሓተይን ተርጎምቲ ኤርትራውያን ትግርኛ ዝዛረቡ ኢንካረጅ ወይ ድማ ከተባብዖም ይደሊ ኣብዚ ማሕበር ኣባላት ክኾኑ ማለት እዩ። መጀመርያ እቲ ዕድል ዝረኸብክዎ ኣብ ካናዳ ነዛ ናይ ኦማር ኻያም ዝበሃል ወይ ድማ ዑመር ኻያም ክንብሎ ንኽእል፣ ፐርሽያዊ ወይ ድማ ናይ ሎሚ ኢራን ዝበሃል ቦታ፣ ካብኡ ኣብኡ ዝተወልደ ቅድሚ 800 ክሳብ 900 ክሳብ 1000 ዓመት ዳርጋ ይገብር ሕጂ ዝገበረ ግጥምታት ኣለዎ። እሱ ድማ ኣዝዩ ህቡብ እዩ ኣብ ኢራን፣ ዘይፈልጦ ኢራናዊ ሰብ የለን፣ ግን ኣብ ዓለም እውን ህቡብነት ኣለዎ ኦመር ኻያም። ግጥምታቱ ከዓ ኣዝዩ ስሒብኒ። ቅድሚ ሕጂ ቁሩብ ተዛሪበሉ ነይረ መስለኒ። ሕጂ ነዛ ግጥሚ ምስ ተርጉምክዎ ናብ ትግርኛ ካብ ደንብባ ካብታ መዓልቲ ደልዓልክዋ መዓልቲ ትሒዘ ክትርጉማ ድሌት ነይርኒ ማለት እዩ ናብ ትግርኛ፣ ኣዝያ ስለ ዝሰሓበትኒ፣ እቲ ዕምቆታ ፍልስፍናዊ ዕምቆታ ከዓ ስለ ዝሰሓበኒ ማለት እዩ። ሕጂ ንዓ ክትርጉማ ምስ ጀመርኩ ከባቢ 3-4 ዓመት ወሲድለይ ንክትርጉማ፣ ምክንያቱ እቲ ትግርኛ እውን ክንደይ ሕፅረታት ከም ዝነበረኒ ንነብሰይ ተረዲእኒ ሽዑ ማለት እዩ። ድሓር ከም ተርጓማይ ኣብቲ እዋን እቲ እውን ቀስ እናበልኩ ከም ተርጓማይ ክሰርሕ ጀሚረ ኣብ ዝደለኽዎ ቦታ። ድሕሪኡ ከዓ ቀስ እንዳበልኩ ኣብ ምሕታም ከብፅሖ ከም ድሌት ክጅምር ስለ ዝጀመረ ብውሽጠይ ስለ ዝተሰምዓኒ ከትሞ ኣለኒ ስለ ዝበልኩ ኣብ ድኾነስ ክወፅእ ኣለዎ፣ ሰብ ከንብቦ ኣለዎ ድብል ስምዒት ስለ ድሓዘኒ ኣሕተምቲ ክደሊ ጀሚረ ማለት እዩ። ኣብቲ መጀመርያ ይዝከረኒ ናብ ሬድ ሲ ፕረስ እውን ሰዲደ ነይረ ቅድሚ ሕጂ ከሕትሙለይ፣ ግን በዚ ኮይኑ በቲ ኣይጋጠመን። ግን ኣብ መወዳእትኡ ብዛዕባ ናይ ስነ ጽሑፋዊ ትርጓሜ ኣብ ካናዳ ኸ ከም ካናዳዊ መጠን፣ ሕጂ ኣብዚ ዓዲ ተቐማጥን ሕጂ ድማ ዜጋን መጠን፣ ኣብዚ ኸ ከሕትሞ ዶ ይፍትን ኢለ ስለ ሓሳብ ድመጻኒ። ኣብ ካናዳ ከም ዘለዉ እዚ ናይ ተርጎምቲ ማሕበር ከም ዘሎ ፈሊጠ፣ ኣብቲ እዋን እቲ ድማ ተምሃራይ ስለ ዝነበርኩ ከም ተምሃራይ ኮይነ ኣባል ክኸውን ፈቓድ ሓቲተ ማለት እዩ። ኣነ ድማ ከም ዝፈልጦ ኣነ እቲ ቀዳማይን ኦንሊ እቲ በይነይ ኣነ እቲ ትግርኛ ዝዛረብ ዘለኹ እቲ ማሕበር ማለት እዩ። ኣየኹርዓንን እዩ እዚ ነገር ናይ ሓቂ ክዛረበካ፣ ምክንያቱ ኣነ ቀዳማይ ተኮይነ ማለት ክእለት ደይብለይ፣ እቲ ትግርኛይ ከማን ፅሩይ ደይኮነ፣ ክሳብ ሕጂ ዝፅዕረሉ ዘለኹ ከፅርዮ፣ እቲ ፅቡቅ ቃላት ክፈልጥ፣ እቲ ኣብ ትርጓሜ እውን ከድምዕ፣ ብሕልፊ ሊትረሪ ዝበሃል ወይ ድማ ስነ ፅሑፋዊ ዝኾነ ቃላትን ልበወለዳዊ ቃላት ክንብሎ ንኽእል ከፅንዕ እንዳፈተንኩ ከለኹስ፣ ልዕለይ ክእለት ዘለዎምን ፍልጠት ዘለዎምን ቅድመይ ዘይምህላዎም የሕዝነኒ እዩ። ሕጂ ብከምኡ ድማ ከተባብዖም ይደሊ ክኣትዉ እሞ ሓድሽ ዕድላት ክፍጠር ንኤርትራውያን ከማና፣ ከምኡ ድማ እቲ ስነ ፅሑፍና ብዙሕ ደይተተርጎመ ዘሎ ንክትርጎም ዕድል ክፍጠረሉ እየ ዝፅዕር ዘለኹ ማለት እዩ። ፅቡቅ። እንታይ ጥቕሚ ንረክብ ከም ውልቀ ሰባትን ከም ሕብረተሰባትን ከም ናይ ስነ ፅሑፍ ንፈቱ ሰባትን? እንታይ ጥቕሚ፣ ንስኻ እንታይ ጥቕሚ ትረክብ? እቶም ክሳተፉ ትደልዮም ዘለኻ ኸ እንታይ ጥቕሚ ይረኽቡ? ንሶም ኮነ እቲ ናቶም ቋንቋ ወይ እቲ ናቶም ሕብረተሰብ። እዚኣ ፅብቕቲ ሕቶ እያ። ሓንቲ ጥቕሲ ኣላትኒ ድፈትዋ፣ ኣብዚ ቀረባ እዋን ከማን ዝጠቐስኩዋ ንሓደ ብቐረባ ዝፈልጦ ሰብ፣ "Man does not live on bread alone" ይብል ኣብ መፅሓፍ ቅዱስ ንባዕሉ ከማን። ኣዝየ ሃይማኖታዊ ሰብ ኣይኮንኩን፣ ግን ኣብ መፅሓፍ ቅዱስ እውን ከምኡ ከም ድብል ይፈልጥ። "Man does not live on bread alone." ሰብሲ ብሕብስቲ ጥራይ ኣይነብርን እዩ ትብል ፍቕዲ ወይ ድማ ብሂል ኣላ፣ ጥቕሲ ኣላ ኣብ መፅሓፍ ቅዱስ። እዚ ድማ ከምቲ ኣተረጉማይ እንታይ ድብሎ፣ ሰብ ደድልዮ hierarchy of needs ዝበሃል ኣሎ፣ ትፈልጦ ትኸውን። መጀመርያ ገዛ የድልየና ንነብረሉ፣ መግቢ የድልየና ንበልዖ፣ መግቢ ማይ የድልየና። ድሕሪኡ ድማ ሓደ ስራሕ ነድምዓሉ የድልየና። ብጀኩ ከዓ ናይ ስነ ጥበባዊ፣ ከም ስነ ጥበባውያን ሰባት ንሕና ንፈልጦ ከዓ ኣሎ። ሰብ እንታይ ዓይነት ስነ ጥበባዊ ስምዒታት፣ ባህታ ዝፈጥረሉ ነገራት ከም ደድልዮ ኣብ ህይወቱ፣ ብዘይ እዚ ከዓ ህይወት ዘይምንባሩ ይሓይሽ። ንኣብነት እዚ ኒቸ ዝበሃል ፈላስፋሲ ህይወት ብዘይ ሙዚቃስ ጌጋ ድንገት ምኾነ ነይሩ ኢሉ ይዛረብ። ሕጂ "Without music, life would be a mistake" ይብል ብእንግሊሽ። ሕጂ ከምኡ ማለት እዩ። ንሕና ከዓ ብዘይ ስነ ጥበብሲ ህይወት ትርጉም ከም ዘይንብሉ ንፈልጦ ኢና። ሕጂ እቲ ጥቕሙ ኣብ ትርጓሜ ከዓ ስነ ጥበብ ከም ኤርትራውያን መጠን፣ ኤርትራውያን ወላ ኢትዮጵያውያን ንኹን ብዘየገድስ፣ እቲ ናትና ባህሊ ንፈልጦ፣ እቲ ፅቡቕ ነገራት ባህልና ንዓለም ክንዝርግሖ፣ ማለት ንዓለም ጠቓሚ እዩ፣ ንዓለም የርብሓ እዩ፣ ንዓና የርብሓና እዩ። እቲ ባህልና ንክፍለጥ ኩሉ ግዜ ካብ ኤርትራ መፅየ ተልዮም ሰባት ኣበይ ከም ዘላ ኤርትራ ኣይፈልጥዋን እዮም። ዝበዝሕ ሰብ ማለት እዩ፣ ተራ ህዝቢ ትረኽቦ ማለት እዩ። ሕጂ ሓደ ሽም ድህበካ ነገራት እንድሕር ተፈሊጡ ግን፣ ኩሉ ግዜ ብኣ ኣይድፈልጠካ ማለት እዩ። ኤርትራዊ በዚ ፅቡቕ ነገራት ከዓ ብፅቡቕ ስነ ፅሑፍ፣ ብፅቡቕ ግጥምታትና ክንፍለጥ፣ ንዓለም ድትንክፍ ማለት እዩ። ካብ ድኾነ ባህሊ መፂኻ ድትንክፈካ ነገራት እንድሕር ኣሎ፣ ብትርጓሜ ጥራይካ ክትፈልጦ ትኽእል ማለት እዩ። ብሕልፊ ኣብ ስነ ፅሑፍ ብትርጓሜ ጥራይካ ክትፈልጦ ትኽእል እምበር፣ ነቲ ቋንቋ ክትመሃሮ ሄይልካ ክፍለጥ ኣይከኣልን እዩ። ሕጂ ሓንቲ ሓፃር ኣላ፣ ሕጂ እናመፃ ከለኹ ደንበብኳ ናይ ቀሺ ዮናስ ወልደሩፋኤልሲ፣ ሽዳ ትብል ኣላ። ንሕና ጥራይና ክንፈልጣ ንኽእል ማለት እያ፣ እታ ትርጉማ። ማለት እዚኣ እውን ክትርጉማሲ ኣይክእልን ኢለ ወሲነ ማለት እዩ። ሽዳ ትብል ግጥሚ ኣላታ፣ ኣዝያ ሓፃር። ሽዳ፣ ክሉ ክሉ ግዳ፣ ቀልቢ ኣልቦ ዶ ኮይነ ዝምነ ንሽዳ ኢሉ። ሕጂ እዚኣሲ ከመይ ጌርካ ንሰብ ትትርጉመሉ? እዚኣ ማለት ክገልፃ ይኽእል እየ፣ እንታይ ከም ድብል ዘሎ ድመስለኒ ክትርጉማ ክእል እየ። ኣብ ሓደ ፅቡቕ ነገር እውን ኣብቲ ነቶም ትግርኛ ፅቡቕ ጌርና ደይንፈልጥ፣ ፉትኖትስ ወይ ድማ መረዳእታ ኣብቲ ታሕቲ ይገብረልና እዩ ኩሉ ግዜ። ሽዳ ኢሉ ሕጂ ሽዳ፣ ሸደደ፣ ኣቃለለ፣ ክብረት ኣጓደለ ወዘተ ማለት እዩ። በቲ ሓደ መዳይ ድማ ብምጥላም ፕላስቲክ እተሰርሐ ሳእኒ ማለት እዩ። ሽዳ ማለት እዩ፣ ኮንጎ ሽዳ። ሕጂ ክልቲአን ኣመሳሲልዎን እዩ ዘሎ ማለት እዩ። ካልኣይ ቀልቢ ኣልቦ ማለት ከዓ ዘየስተውዕል፣ ስሑው፣ ዓሻ ማለት እዩ ኢሉ ኣብዚ ተርጉምና ኣሎ ማለት እዩ። ሕጂ ነዚ ነገራት ሓደ ሰብ ትግርኛ ካብ ሀ ክሳብ ለ፣ ክሳብ መወዳእታ ክፈልጦ ኣለዎ ማለት እዩ። እሱ ፈሊጡ ከዓ እቲ ኣዘራርባና፣ ኣካይዳና ክፈልጦ ኣለዎ ማለት እዩ፣ ነዚ ትርጉም ክፈልጦ እንድሕር ኮይኑ። ተርጓማይ መፂኡ ግን ነዚ ስራሕ እዚ ኣብ ፍርቂ እዩ ድመቕሎ ማለት እዩ። የሕፅረልካ፣ ክትርድኦ የቃልለልካ፣ ናብ ሓደ ሓድሽ ባህሊ ከዓ ሓደ መስኮት ይፈጥረልካ ማለት እዩ። ከምዛ ርእሶም ሃይለ ድበላ እያ ንጓሉ መስለኒ። ንጓሉ። እቲ ህድሞና መስኮት ግበረሉ ኢላቶ። እዚኣ ዓባይ ምኽሪ እያ ኮይና ትስምዓኒ። እቲ መስኮት ድገብር ድማ ተርጓማይ ኮይኑ ይስምዓኒ። ፅቡቅ ሕራይ። እምበኣር ካብዚ መእተውን ሓፈሻዊ ጥቕሚ ናይቲ ምትርጓምን ሰጊርና ናብቲ ንስኻ ዝገበርካዮ ወይ ንስኻ ዘበርከትካዮ ወይ ንስኻ ዝተርጎምካዮ ግጥምታት ክንከይድ ኢና። እተን ዝመረፅካየን ኣየኖት ነይረን? ስለምንታይ ከ መሪፅካየን? ከመይ ከ ኣንፀባሪቕካዮ? እንታይ እንታይ እዩ እቲ ናቱ ፍሉይነት ክትመርፆ ዝደረኸካ? ኦኬ። እዛ ቀዳመይቲ ኣብ ቅድመይ ደላ ዓሻ ተሳኢኑ ትብል እያ። ዓሻ ተሳኢኑ ከምዚ ኢላ ትጅምር። ዓሻ ተሳኢኑ። ለባም ግበረለይ መባእስተይ ጸልየ ጸሎተ ወለዲ። ኣለብመኒ ግን ኣይበልኩን ለባም እንደ ግዲ። ዓይኒ ምዃና ጓና ከም እንርእየላ እምበር ከም ዘይትርእየና መን ከመይ ይነግረና? ኩልና ንልፍልፍ ሰማዒ ዘይብልና ኢሉ ማለት እዩ። ሕጂ እዛ ግጥሚ ክትርጉማ ከለኹ ክልተ ኣርእስቲ ሂበያ። ሓንቲ ልክዕ ብልክዕ ከም ዘላ እታ ዳርጋ ተመሳሰል ትርጉም ሂበያ። Fools Wanted ኢለያ ማለት እዩ። Fools Wanted፣ ዓያሹ ተደልዮም ማለት እዩ። ሕጂ ዓሻ ተሳኢኑ ክብል ከሎ ዓያሹ ተደልዮም ኢለ ኣለኹ ማለት እዩ፣ እቲ ትርጓሜ ከዓ ማለት እዩ። ሕጂ ምስቲ ቋንቋ ትትርጉሞ ዘለኻ ዝቃደው ይበሃል መስለኒ። እዛ ቃል ከማን ፅቡቅ ገይረ ይፈልጣን እየ፣ ግን ዝቃደው ከምዚ ድመሳሰል ምስኡ ድኸይድ ማለት እየ። ክትገብሮ ኣለካ ክትትርጉሞ ከለካ። ሕጂ Fools Wanted ኢለያ ማለት እዩ። ሓደ ዓይነት ትርጉም ኣለዎ፣ ወላ እቲ ዓይነት ኣባህላኡ ኣንፃራዊ እንደኾነ። Fools Wanted. Make my enemy wise, I pray the paternal prayer. Didn't say make me wise, for I am already so. Strangers the eye through which we see, but never ourselves. So who and how could tell us of the leaf in our teeth as we all chatter into the ether without a listener? ሕጂ እታ ካልኣይቲ ኣርእስታ The Comment Section ኢለያ። ምክንያቱ እዚኣ ሓደ ብዛዕባ እዚ ሎሚ እዚ ቴክኖሎጂ ምህላው ዘጋጥመና ዘሎ ነገር፣ ኣብ ብሕቲ ዝበሃል ዝነበረ ነገር ኣብ ደገ ይቃላዕ፣ ኣብ ሓሲብና፣ ኣብ ድኾነ ኣብ ደገ ትዛረቦስ ሓሲብካ፣ ብመጠን ጌርካ፣ ንዘይትፈልጦ ሰብ ከም ትዛረብ ዘለካ ፈሊጥካ ኢኻ ትዛረብ ማለት እዩ። ብኸመይ ከም ዝረአ ከዓ ንዓኻ ከዓ ከመይ ከም ዝምስለካ ፈሊጥካ ኢኻ ክትዛረብ ትደሊ ማለት እዩ። ዝኾነ ሰብ ከምዚ ይገብር ማለት እዩ ኣብ ህዝቢ ክትዛረብ ከለካ። ግን ሕጂ ላይቭ ዝበሃል ንኣቱ፣ ድሓር ከም ድሌትና ንዛረብ፣ ከም ድመፀና ፊልተር ዘይብሉ፣ እዚ መንፊት ዘይብሉ ድኾነ ድመፀና ኣፍና ንዛረብ። ከምኡ ከዓ ኖርማል እዩ። ግን ኣብ እቲ ነገራት ዘምፅኦ ከዓ ዓሻ ተሳኢኑ ማለት ሶክራቴስ እንድሕር ትፈልጦ ኮንካ፣ ሶክራቴስ ከም ዝብሎ፣ ኣነ ዝፈልጣ ነገር እንተላ ኣነ ከም ዘይፈልጥ እየ ዝፈልጥ እብል። እታ ኣነስ እቲ ፍልጠተይ ሕፅረተይ ደለኒ እሳ ምፍላጥ እታ ዝዓበየት ነገር ኮይና ትስምዓኒ ኣብ ዓለም። ድሕር ዘይትፈልጥ ኮንካ ኣይፈለጥኩን ትብል፣ ክትመሃር ከዓ ድልው ትኸውን ማለት እዩ። ክትፈልጥ ትሓትት ማለት እዩ። ኢሂ ይብል፣ ገለ ይብሉኒ ነይሮም ንእሽተይ ከለኹ፣ ንምንታይ ይብል ሳይንቲስት ገለ ይብሉኒ ነይሮም ቀደም ዝከረኒ። ሕጂ ንምንታይ ድበለ ከዓ ኩሉ ግዜ ድመራመር ክፈልጥ ዝደሊ፣ ብኸምኡ ከዓ ይፈልጥ እሞ ዓሻ ዝነበረ ለባም ይኸውን። ሕጂ ዓሻ ተሳኢኑ ክብል ከሎ፣ ክብሉ ከለዉ ቀሺ ዮናስ፣ ከምዚ ዓሻ ዓያሹ ደሊና ማለት ዘይኮነስ ብኣንጻሩ ኣይፈልጥን እየ ድበለ እሞ ክፈልጥ ዝደሊ ማለት እዩ። መን ክነግረና? ከምዘይፈልጥ ፈሊጡ ሲ ግን ክፈልጥ ካ ዝደለየ። ልክዕ፣ ልክዕ፣ ልክዕ። ኩሉስ ለባም ለባም እየ ዝብለና ዘሎ ዶ ይመስል? ልክዕ። እወ። ሕጂ ኣብቲ ክትርጉሞ ከለኹ ኸ መን ክነግረና እቲ ኣብ እንግሊሽ ክዛረቡ ከለውስ you have a leaf in your teeth ይብሉ፣ ኣብ ገለ ተረፍ ኣለካ ኣብ ስንኻ ይብሉ። ከምዚ ንእሽተይ፣ ከም ሰላጣ ተበሊዕካስ ንእሽተይ ልግብ ዝበለ ሰላጣ ኣላትካ ኣብቲ ስንኻ ማለት እዩ። ሕጂ ከምኡ መን ክነግረና እቲ ናትና ደሎ ኣበር ማለት እዩ። ናትና ኣበርሲ መን እዩ ክነግረና? ዓይኒ ምዃና ጓና ከም እንርእየላ እምበር ከም ዘይትርእየና መን ብኸመይ ክነግረና ይብል ኣሎ ቀሺ ዮናስ። ኩልና ንልፍልፍ ሰማዒ ዘይብልና ይብል። ኣብዚኣ እውን ሓንቲ ሓደ ዓርከይ ዘርኣየኒ፣ ሎምስ ካብ ግጥሚ ካብ ዝንበብሲ ዝፀሓፍ ይበዝሕ ኢሉ ማለት እዩ። እዚኣ ሓቀያ ትኸውን፣ ግን መን ክነግረና? ኩላትና ከይሓሰብና እንድሕር ንልፍልፍ ኮይና፣ ከም ድመፀና እንድሕር ንዛረብ ኮይናስ፣ መን እዩ ክነግረና እቲ ኣበር ደለና ኸናትና ማለት እዩ። እዚኣ ኣስሒቓትኒ መጀመርያ ምስ ኣንበብክዋ። ክትደጋግሞ ከለኻ ግን ኣዝዩ የተሓሳስበካ እዩ፣ ንነብስኻ እውን ከም ትሓትት ይገብረካ እዩ ማለት እዩ። ካልኣይቲ ግጥሚ ዝፈተኽዋ፣ እቲ ናይ ቀሺ ዮናስ ዝፈተኽዎ ግጥምታት ናይ ብሓቂ እቲ ሕፅር ሕፅር ዝበለ ነጥቢ ዘለዎ ብሓንቲ ማለት እዩ። ከምዚ ኣዋዘ ምሻ ኣሎ፣ ንእሽተይ ከላ ኣዝያ ሓያል ጣዕሚ ዘለዋ፣ ከምኣ ከዓ ናቱ ማለት እዩ። እቲ ሕፅር ሕፅር ዝበለ ግጥምታት ኣዝዩ ኣዝዩ ፖተንት ይብልዎ ብእንግሊሽ፣ ኣዝዩ ብሓንሳብ ከምዚ እኩብ ወይ ድማ እቲ ጣዕሚ ሲ ኮንሰንትሬትድ ማለት እዩ ዘለዎ። ኣብ ምድግጋም ከዓ መሊሱ ካልእ ትርጉማት እውን ይፈጥረልካ፣ ካልእ ሓሳብ እውን የምፀካ። እዚ ከዓ ከተስተማቕሮ ፅቡቕ ይሕግዘካ ማለት እዩ። እቲ ግጥሚ እቲ ፅባቐ የርእየካ ማለት እዩ። እታ ካልኣይቲ ዝፈተኽዋ ሰብ ኣስመራ ትብል ማለት እዩ። ሰብ ኣስመራ ኣብታ ሕምብርታ ንኤርትራ ካብ ኣርባዕተ ጠኒሰን ንሓሓንቲ ዝፈጠራ ትዕኑናት ማሪኸን ብሓደ ዘስመራ እሞ ሎሚ ደኣ ኣበይ ተሰወራ? ኣብ ትርጓመ የስሓቀካ ይኸውን። ኣብ ትርጓመ ኣማዞንስ ኦፍ ኣስመራ ኢለ ኣለኹ። እቲ ኣሊትሬሽን ዝበሃል ነገር ክፈቱ ማለት እዩ። እቲ ተመሳሳሊ ድምፅታት ዘለዎ ኣብቲ ቅድሚ እቲ ቃል ይኹን ወላ ኣብቲ ድሕሪ ቃል፣ ኣብቲ መወዳእታ ቃል፣ ብሕልፊ ኣብቲ ቅድሚ ቃል እውን ኣዝዩ እዩ ደስ ዝብለኒ ንዓይ። ከም ተርጓማይ ከዓ ከምኡ ብዙሕ ይጥቀመሉ እየ። Amazons of Asmara. In the navel of Eritrea, pregnant four ways they birthed one whole, charmed the proudest and united sworn foe. Where are these women now, once worthy of the city they created? Once worthy of the city. ሕጂ እዚኣ ቁሩብ ወሲኸላ እየ ናተይ ይመስለኒ። ከም ተርጓማይ ከዓ ከምዚ ንነብስኻ ቁሩብ ዕድላት ትህብ ኢኻ፣ ቁሩብ ክትውስኽ ድመስለካ። ወላ እኳ ምስቲ ቀንዲ ደራሲ ክትሰርሕ ፅቡቅ እዩ ኣብዚ ኮይኑ ይስማዓኒ፣ ግን ናትካ ከዓ ክትውስኽ ዕድል ይፈጥረልካ እዩ ኣብ ትርጓሜ። ምስቲ ሓድሽ ኣንባቢ ወይ ድማ ሰማዒ ከተመሳሰል እንድሕር ደሊኻ ማለት እዩ። ወይ ድማ ንሱ ከስተማቕሮ ከምቲ ኣብ ትግርኛ ድመስለና ማለት እዩ። ሕጂ ኣበይ ኣለዋ እሞ ሎሚ ደኣ ኣበይ ተሰወራ? Where are these women now, once worthy of the city they created? ቀደም ነቲ ሲቲ ኣብቲ እቲ ከተማ ዝሰርሑ ዝፈጠረኦ ሲ ክብረት ዝነበረን፣ ኣብቲ ከተማ ዝሰርሐኦ ንዕኡ ዝበቕዓን ነበራ። ሽዑ ንዕኡ ዝበቕዓን ነበራ፣ ሎሚ ኣበይ ኣለዋ ኢለ። ሽዑ ንዕኡ ዝበቕዓ ዘለዋ ቁሩብ ወሲኸላ ማለት እዩ ብቲ እንግሊሽ፣ ግን ነቲ ጣዕሚ ይሕግዞ ማለት እዩ። እቲ ቁፅሪ ቃላት ድማ ብዙሕ ነገራት ኣሎ ትሓስቦ ኣብቲ ክትትርጉም ከለኻ። ካብቲ ክመሳሰል ኣለዎ ድዩ፣ ብቅርፂ ድዩ ክመሳሰል ዘለዎ፣ ብቁፅሪ ቃላት ድዩ ክመሳሰል ዘለዎ? እንድሕር እታ ግጥሚ ሓፃር ከላ ሓደ ሙሉእ ሕጥበ ፅሑፍ ትፅሕፈሉ ኣለኻ፣ እዚ ግጥሚ ተርጉመ ክትብል ኣይትኽእልን ኢኻ። ምክንያቱ ኤክስፕሌን ኢኻ ትገብሮ ዘለኻ፣ ትገልፆ ጥራይ ኢኻ ዘለኻ እምበር ትትርጉሞ ኣይኮንካን ዘለኻ ኮይኑ ይስምዓኒ። ሰብ ኣስመራ ከዓ ብዘይ ብኡ ኣብ ሓደ ኣጋጣሚ ጥራሕ ስለ ዝቐረብካዮ ብመፅሓፍ መልክዕ ስለ ዘይዘርጋሕካዮ ሲ ደሓን እዩ ማለት እየ። በቲ ንዓኻ ዝኣመንካሉን ዝቐረበን ዝበልካዮ ምትርጓሙ ሲ እኹል እዩ ኢለ ይኣምን፣ ብናተይ ብናይ ውልቀ ርእይቶ ማለት እዩ። የቐንየለይ። ክሳብ ኣብ ሕትመት እንድሕር በፂሑ እውን ክስታይ ክኸውን እዩ፣ ኤዲት ክኸውን እዩ፣ ምቅንባር ብዙሕ ፕሮሰስ ኣሎ። ምዝራብ ምስ ደራሲ ኣሎ፣ ሳልሳይ ኣካል እውን ርእይቶ ምሃብ ምቕባል ኣሎ፣ ገለ ኣሎ። ፀፊፉ ከም ዝወፅእ ትፅቢት ንገብር ኢና። ዋላ እኳ ኣብዚ ግዜ እዚ ብዙሓት ተርጎምቲ ከመይ ይትርጉምዎ ኣለዉ ምምርማር፣ ምፅናዕ፣ ምግምጋም ዘድልዮ እንተኾነ ግን ከም ሓንቲ ንሓንቲ ፕሮግራም ኢልና ዘደለናዮ መደብ ምዃኑ መጠን እስኻ ከዓ ከም ሓደ ነታ መዓልቲ ጥራሕ ዝውክል ኢልካ ዝመረፅካዮ መጠን እኹል እዩ ኢለ ይኣምን ኣነ። ሳልሰይቲ ኣዝየ ካብተን ተርጎምክዎን ከም ማለት ኣቦ ቆልዑ ኮንኩን ግን ካብ ደቅኻ ምረፅ ዓይነት ኮይኑኒ። ከምኡ ይብል እውን ሳሚ ብርሃነ ከምኡ ክብል ሰሚዐ ሓደ ግዜ እውን። ኣዝዩ ይኸብደካ እዩ ግን ከይገለፅኩ ወላ ምናልባት ክገልፀን ዝደለኻኒ ትመርፅ ሽዑ ቀልጢፈ ከንብበልካ እሞ ክልቴን እታ ክገልፃ ዝደለኻኒ ሽዑ ክገልፃ እየ ማለት እዩ። ኣብቲ ትርጓሜ ይኹን ወላ ኣብቲ እቲ ጦብላሕታ ዝፈጠረትለይ ይኹን። ሓንቲ ዝፈተኽዋ ሃሰሰ ለባም ትብል ግጥሚ እያ። እሳ ድማ ገፅ 1 ኢና ንረኽባ። ቀዳመይቲ ግጥሚ ኣብ እንቶሽ ደላ እያ ማለት እዩ። ሃሰሰ ለባም መለሳ ወኸሳ ሃሰሰ ለባም ነጊሳ፣ ተተሓሒዝናዮ ድልያ ቀራን ኣድጊ፣ ተተሓሒዝናዮ ድልያ ለባም ልቢ። ጋሻን መገድን ጥቓጥቓ መዓሎም፣ ለባማት ሃጠሙ ከየቃለብናሎም። ያ ኣብ መጀመርታ እያ ከዓ ዘላ። ቀዳመይቲ ግጥሚ ኣብ ትርጓሜ ከም ዝትመስል። Wisdom seeking. In inquiry answering, opinion now is king. Endeavoring all to find a horned donkey, endeavoring all to find a rational heart. Though like road and traveler we were throughout together, the wise in our midst, oblivious we missed. እዚኣ ተብስወኒ እታ መወዳእታ ክልተ ሕንፃፃት ብጣዕሚ እየ ብኸመይ ከም ድምፀ ክኾን ይገርመኒ ከማን ንነብሰይ። The wise in our midst, oblivious we missed ኢለ እታ ለባማት ሃጠሙ ከየቃለብናሎም። ኣብ መንጎና ደለዉ እቶም ለባማት ኣብቲ ትርጓሜ ከምኡ ትኸውን ማለት እዩ። ኣብ መንጎና ደለዉ ለባማት ከይተረዳኣና oblivious ከየቃለብናሉ ከየስተብሃልናሉ ከየቃለብናሎም ይብል ኣብቲ ቀንዲ ፅሑፍ። We missed ከዓ ሕጂ in our midst and we missed ክልቲኡ ክመሳሰል ከሎ ኣብቲ ድምፂ ብጣዕሚ ፈትያ ማለት እዩ። ንነብሰይ ነታ ግጥሚ ከመይ መሪፅካያ? ካብ ትግርኛ ክትሪኣ ከለካ ከመይ መሪፅካያ? እታ ግጥሚ ስለምንታይ መሪፅካያ? እቲ ምክንያት ድመረፅክዋ እዚኣ ክብለካ ይክእልኒ። ሃሰሰ ለባም እታ ቀዳመይቲ ድተርጎምክዋ እያ መስለኒ ካብዘን ሸውዓተ ወይ ሸሞንተ ድፈተንክወን ማለት እዩ። እሳ ድማ ሃሰሰ ለባም ቅድሚ ሕጂ ሰሚዐዮ ኣይፈልጥን እየ ነይረ። ሃሰሰ ለባም ኣበሃህላ እወ ሕጂ ሃሰሰ ለባም ከምዚ ሃሰሰ ለባም ሲ ከምዚ ናይ ብኣንፃሩ እቲ ትርጉሙስ ካብ ገፅ ብገፁ ኣብኡ ከለኹ ክሳይ ገይረ ፌስ ቫልዩ ወሲደ ማለት እዩ። ሃሰሰ ለባም ሲ ለባም ሃሰስ ክብል ከሎስ ፅቡቅ ይረክብ ማለት እዩ። ማለተይ ለባም እንድሕር ሃሰስ ኢሉ ክረክብ ይኽእል፣ ዓሻ ሃሰስ ተበለ ግን ኣይረክብኒ ማለት እዩ። ከምኡ ገይረ ወሲደ ማለት እዩ። እቲ ትርጉሙ ግን ብኣንፃሩ ኮይኑ ምስ ረኽብኮ ብዙሕ ከም ምዕባለ ከም ዘለኒ ከም ደይፈልጥ ፈሊጠ ማለት እዩ። እዎ ኣብቲ ትርጉሙ ከም ዝብሎ ሃሰሰ ለባም ብሃውሪ ብግምት ብዝመሰለካ መፅናዕቲ ዝጎደሎ ማለት እዩ ይብል ቀሺ ዮናስ። ሕጂ ከምኡ ምኳኑ ምስ ፈለጥኩ ነዛ ግጥሚ እዚኣ ናብ ሓቂ ክብለካ ኣብቲ ምስ ተርጎምክዋ ክርዳኣ ክኢለ ምስ ኣንበብክዎ በብሓደ ምስ ኣንበብክዎ ድሓር ድማ ኣብቲ ምስ ተረዳእክዋ እንታይ ከም ትብል ደላ ነቲ ቃላት ክቕይሮ ተደሪኸ ማለት እዩ። ብሕልፊ እተን ኣርባዕተ መወዳእታ ሕንፃፃት though like road and traveler we were throughout together ጋሻን መገድን ጥቃ መዓሎም ይብል። ኣነ ድማ ንሕናን ከም መሬትን ተጓዓዛይን ሓደ ሓደ ከለና ነቲ ጉዕዞ ወዲእና ከለና ነቶም ኣብ መንጎና ዝነበሩ ለባማት ከየስተባሃልናሎም ጠፊኦም ኢለ ማለት እዩ። እዚ ድማ ምስታ ዓንተወይ ደንበብናያ ገጥሚ እንተሪእናያ ኣመዛዚና ብሕልፊ ኣብ ሕጂ እዋን ኩሉ ሰብ ከም ድመሰሎ ኣብ ኢንተርነት ወፂኡ ኣብ ሚድያ ወፂኡ ነናቱ ኦፒኒየን ወይ ድማ እዚ ርእቶታት ክህብ ከሎ ርእቶኻ ምሃብ ማለት ኣብ ዴሞክራሲ ዘለዎ ሃገራት ኢና ንቕመጥ ዘለና። ብሕልፊ ኣብ ደገ እንድሕር ኮይኑ ነፃ ኢና ድማ ድኾነ ድሌትና ክንዛረብ ነፃ ኢና። ብሕጊ ፕሮቴክትድ ዝኾነ ዝተፈቐደ ብሕጊ ማለት ፕሮቴክትድ ዝኾነ ብሕጊ ክሳይ ድኸውን ፍቓድ መሰል ማለት ዝተሓለወ መሰል ማለት እዩ። ሽምካ ትረኸብ እሱ ስለ ዝኾነ ድማ ከም ድሌትና ክንወፅእ ንኽእል ኢና። ግን እንታይ ንዛረብ ኣለና ከዓ ነቶም ለባማት ዘለውስ ደይ ንሰምዖም ዘለና። እቲ ለባም ዘረባ ህውተታ ይመስለና፣ እቲ ህውተታ ከዓ ለባም ዘረባ ይመስለና ማለት እዩ። ሕጂ ምሳ ሓንቲ ዓንቲ ወይ ደንበብናያ ዓሻ ተሳኢኑ ትብል ኣመዛዚና እዚአን ከም ፅምዲ ኮይነን እስማዓኒ ማለት እዩ። ብፅምዲ ዝኸዳ ገጥምታት ኮይነን ስምዓኒ። ከምኡ ድማ ነቲ ከረንት ክላይመት መዓስ ከም ዝተፃሕፈት ዕለታት ኣይህብን እዩ ኣብዛ መፅሓፍ። ሓንቲ ጉድለት ተላታ ምናልባት ንሳ ክትከውን ትኽእል። መዓስ ዕለት ከም ዝተፃሕፈ ተዝፈልጥ ነይረ ምናልባት ብዛዕባ ሎሚ ድዩ ድዛረብ ደሎ ወላስ ብዛዕባ ቀደም እውን ከምኡ እዩ ነይሩ። ብልክዕ ድዩ ሰብ ደይቅየር ኣብ ዘመናዊ ይኹን ኣብ ናይ ቀደም ጥንታዊ ኣካይድኡ ክንፈልጥ ንኽእል ወይ ድማ ክንዛረብ ብኡ ክንኽእል ማለት እዩ ኮይኑ ስምዓኒ። ግን ዕለታት ስለ ደይብሉ ንሎሚ እውን ኣብ ድኾነ ግዜ ኮመንት ክገብር ከም ዝኽእል ትኽእለቱ የርእየና ማለት እዩ። ቀሺ ዮናስ እቲ ግጥሙስ ንኩሉ ዘመናት ድውክል ክኸውን ይኽእል ማለት እዩ። ሕጂ ሃሰሰ ልባም ብከምኡ ፈትያ ይብል ማለት እዩ። ሓንቲ ድማ ራብዒትና መጨረሻ ንቐፅል። ራብዒትን መጨረሻ ንግበራ ወላ ንሳ። ኦኬ፣ መሕለፊ ዶ መሕለፊ ትብል ኣላ ገጥሚ ዝፈተኽዋ። ሓንቲ እውን ተሓፂ በልዋ ትብል ኣላ ፈትዋ። ካብአን ምምራፅ ስኢነ። ድሓን ክልቲአን እሞ ድሓን ክነቕርበን እስኪ ክንፍትን። ኦኬ፣ መሕለፊ ከምዚ ትብል፣ ሚስጢረ ዕብየት ክንብርብር ኢልና ፈቲና ፈተና ፈተና ፈቲና ከይፈተውና እውን ተፈተና ዝፈተናዮን ዝተፈተናዮን ምስ ሓለፈ እባ ደኣ ንሕና ምስ ሓለፍና እቲ ፈተና ክንዮቲ ምርመራ ምምራሩ መን ኣስተብሂሉሉ ረኻበ ለውጢ መሕለፊ ነጥቢ ምንባሩ። ከምዚኣ ትብል እንደገና ክንብባየ ቀልጢፈ። ምስጢር ዕብየት ክንብርብር ኢልና ፈቲና ፈተና ፈቲና ከይፈተውና እውን ተፈተና ዝፈተናዮን ዝተፈተናዮን ምስ ሓለፈ እባ ደኣ ንሕና ምስ ሓለፍና እቲ ፈተና ኪንዮቲ ምምራሩ መን ኣስተብሂሉሉ ርኻበ ለውጢ መሕለፊ ነጥቢ ምንባሩ። Transitory. We attempted with our liking, acquiesced to an experiment, to dig down to the mystery of progress. We were tested too, to our dislike. When our test and our testing had passed, or rather, when we ourselves had passed on, who could have noticed the experiment itself? Beyond its brutality, it was merely a change of saddle on a wild horse, a transitory comma. ከመይ ተረዲእካያ ንስኻ ግጥሚ? ብኸመይ ከ መሪፅካያ? እዚኣ ኣዝያ ምስ ፍልስፍናዊ ትምህርተይ ትዘኻኽረኒ ግጥሚ እያ። እዚ ድማ ሓደ ካብቲ ፍልስፍናዊ ኣረኣእያታት ኤግዚስተንሻሊዝም ዝበሃል ኣዝዩ ዝተንከፈኒ ዓይነት ፍልስፍና ኣሎ። እሱ ድማ ኣብዚ ዓለም ትርጉምና እንታይ ከም ምዃኑ ከይፈለጥና ተፈጢርና ይብል። ግን ከዓ ትርጉምና ክንፈልጥ ከዓ ንእዘዝ ማለት እዩ። ትርጉምና ክንፈልጥ ንግደድ፣ ይቕሬታ፣ ያ ንግደድ። በዚ ምክንያት ድማ እዚ ሰብሲ እዚ ገጣማይ ከም ሓደ ገጸ ባህሪ እንድሕር ርኢናዮ፣ ምስጢረ ዕብየት ክንብርብር ኢልና ማለት እቲ ስትራይቪንግ ሓደ ነገር ንኸተድምዕ ኢልካ ምጉያይ ማለት እዩ። ከምቲ ንእሽተይ፣ ከምታ ግጥምና ማለት እዩ። ብሓደ ወገን እንተርኢናያ፣ ከም ንጉሰ ንጉሰ ወይ ዝዓለም ብላሸ እያ ትብል ዳላ ማለት እዩ ክንብል ንኽእል። እዚኣ መሕለፊ ትብል ዳላ ግጥሚ ማለት እዩ። ንሓደ ግዜ፣ ብዘይ ድኾነ ከየድማዕኻ ዝሓልፍ ግዜ፣ ከም ውድቀት ትሪኦ ግዜ፣ ከም ፌልየር ትሪኦ፣ ሓደ ደይገበርኩሉ፣ ሸለል ኢለዮ ሓሊፈ ወይ ድማ ከምዚ ዝኩሉ ከድምዕ እንዳሓሰብኩ፣ ትርጉም ደይብሉ ሓሊፉ ትብሎ ግዜ ኮይኑ ድገልጽ ዘሎ ኮይኑ ስማዓኒ። ትራንዚቶሪ ኢልዋ ድማ ገሊኦም ሰባት ከም ድብልዎ ድማ እዛ ዓለም ሓላፊት እያ ይብሉ። ከምኡ ነዚ ስምዒት እዚ ድማ ኣስፋሕ ኣቢሉ ብፅቡቅ ቃላት ብኣዝዩ ኣተሓሳሳቢ ቃላት ይገልፀልና ኣሎ ኮይኑ ይስማዓኒ ማለት እዩ። ምስጢር ዕብየት ክንብርብር ኢልና ፈቲና ፈተና ፈተና ከይፈተውና እውን ተፈተና። ዝፈተናዮን ዝተፈተናዮን ምስ ሓለፈ እባ ደኣ ንሕና ምስ ሓለፍና እቲ ፈተና ኪንዮቲ ምምራሩ መን ኣስተብሂሉሉ ርኻበ ለውጢ መሕለፊ ነጥቢ ምንባሩ። ሕጂ፣ እዚኣ ግጥሚ እዚኣ ነታ ርኻበ ለውጢ እንታይ ትርጉም ከም ዝህባ ኣይፈለጥኩን ዘለኹ። እታ ግጥሚ ክረኽባ ክፍትን እየ። መሕለፊ ትብል ግጥሚ ኣዝያ ከባድ ግጥሚ እያ። ርኻብ ማለት ኣብ ዝባን ፈረስ ንኽትውጣሕ ዝሕግዝ ብክልተ ጎኒ ናይ ፈረስ ዝርከብ ንጫማ እግሪ ዝቕበል ቅርፂ ዘለዎ ቀለቤታዊ ሓፂን። ኣሃ፣ እወ፣ እዚኣ ንምንታይ ትገልጸለይ ኣላ? ኣብቲ ትርጉማሲ፣ ሳደል ኢለያ ነይረ። ሳደል ድማ ኣብ ፈረስ ድግበር እቲ ክሳይ ማለት እዩ። ኮፍ መበሊ ማለት እዩ። ሕጂ፣ merely a change of saddle ኢለያ ድማ። ኣብቲ ትርጉማ ድማ፣ merely a change of saddle on a wild horse, a transitory comma. ክትቋጻጸሮ፣ ከምዚ ነቲ ሳድል ምቕያር ማለት እዩ። ነቲ ርኻብ ምቕያር ጥራይ እምበር እቲ ፈረስ ሓደ እዩ ማለት እዩ። እቲ ፈረስ ኣይቅየርን እዩ ማለት እዩ። ዋይልድ ሆርስ ኢለ ድማ ከም ነታ ሳድል ትብል ናይ ፈረስ ቃል ስለ ደምፀ፣ merely beyond its brutality ነቲ ኪንዮቲ ምምራሩ ስለ ድብል beyond its brutality, it was merely a change of saddle on a wild horse, a transitory comma. ኮማ ምልእቲ ነጥቢ ኮነትን እቲ ደሎ ድፀሓፍካዮ ጥራይ መፈላለይ ጥራይ ነጥቢ እያ ማለት እዩ። ሕጂ መፈላለይ ነጥቢ ጥራይ እንድሕር ኮይናስ ሓደ ትርጉም የብላን ማለት እዩ። ንባዕላ ቃል ኣይኮነትን። እዚ ማለት ከዓ እቲ ደሕለፍክዎ 5 10 ዓመታት ኮለል ኢለ፣ ናብ ፋሉል ደ ከይደ፣ ናብ ሓደ ከድምዖ ድፈተንኩ ደ ፈቲነ፣ ፅቡቅ ደለኹ መሲልኒ ናብዚ ከይደ፣ እሞ ግን ከዓ ወልሓንቲ ትርጉም ደይብሉ ኮይኑ ኣብ መወዳእትኡስ ወልሓንቲ ይረኸብኩሉን። A transitory comma። ኣዝያ ከባድ እያ። እዚኣ ብዛዕባ ዊት ትብል ፕሌይ ኣላ፣ ናይ መድረክ ድራማ፣ WIT ማለት እዩ፣ ዊት። እሳ ከዓ ብዛዕባ እዛ ኮማ ኣዝያ ክሳይ ይኮና ማለት እዩ። እታ ጸሓፊት ተምሃሪት ናይ ስነ ጽሑፍ እንግሊሽ ማለት እዩ፣ እንግሊሽ ሊትሬቸር እያ ትመሃር ማለት እዩ። ምስ ፕሮፌሰራ ድማ ብዙሕ ትቃለስ ማለት እዩ። ኮማ ድያ እዚኣ ወላስ እዛ ክልተ ነጥቢ ደላታ እያ ክትከውን ትግባኣ ወላስ ሴሚኮሎን እያ ክትከውን ትግባኣ ማለት እዩ። በዚኣ ብዙሕ ይዛረባ። ኮማ እንድሕር ኮይናስ፣ ሕጂ እኮ ናብታ ድራማ ክንኣቱ ኢና እቲ ዘረባ፣ ግን ብዛዕባ እታ ስርዓተ ነጥቢ ንበዓላሲ ኣዝያ ከባድ ትርጉም ዘለዋ ትኸውን ማለት እዩ። ኣብዚ ድማ መሕለፊ ነጥቢ ምንባሩ ክብል ከሎ መሕለፊ ነጥቢ ጥራይ እያ ነይራ ማለት እዩ። ኣብቲ ህይወትካ ታሪክ ክትነግር ከለኻስ መሕለፊ ነጥቢ ጥራይ ትኸውን ማለት እዩ። እዚ ኣዝያ ስሒባትን እቲ ቴማ ናታን እቲ ትርጉማን ኣብቲ ክትርጉማ ቀልጢፋ ክትርጉማ ዝደረኸትኒ ሓንቲ ካብ ብቕልጡፍ ዝተርጎምክዋ ማለት እዩ። ተሓፂበልዋ፣ ዜጋ ናይዚ ዓዲ ዘለኽዎ ምስ ኮንኩ ብጣዕሚ ዝተንከፈትኒ እያ። ተሓፂኡ በልዋ ትብል። ተሓፂኡ በልዋ። እናብለጭለጨት፣ እናጎስጎሰት፣ ግዳይ ክትገብረኒ። ድሕሪ እቲ ዕላማ ቀሊዓ ሕማማ፣ ዝርንዛሕ ምንባዐ ምንም ዘየሕምማ። ንገርዋ፣ እንተኽኢልኩም ከተስምዕዋ፣ ካባኽም ሊጡ ተሓፂኡ በልዋ ይብል። ብኸመይ ዜግነት ምስ ተቐበልካ ኣሕሚማትካ ወይ ተንኪፋትካ? እንታይ ተኣሳሲርካ? ኣሕሚማትካ እያ መስለኒ እታ ቀንዲ ቃል ክጥቀመላ ዘለኒ። ኣሕሚማትኒ እኳ ኣይብልን፣ ግን እታ ዝተንከፈትኒ ምክንያት ተንኪፋትካ። ማለት ኣብ ዜግነት ናይዚ ዓዲ ክወስድ ብዙሕ ኣስተንቲነሉ እየ፣ ኣተሓሳሲብኒ እዩ። ማለት እቲ ኤርትራውነተይ፣ ኣብ ኤርትራ ዝተወለድኩ ስለ ዝኾንኩ፣ እቲ ኤርትራውነተይ ደ ዝገድፍ ዘለኹ፣ ዋላስ ኤርትራውነተይ ደ ደርብየ ድኸይድ ዘለኹ፣ መንነተይ ደ ከምዚ ድገድፍ ዘለኹ ኢለ ብዙሕ ኣተሓሳሲብኒ ማለት እዩ። እዚኣ ምስ ኣንበብክዋ ኸዓ ኣዝያ ክሳይ ትገብረካ፣ ቁልጭ ተብለካ ድዩ ዝበሃል፣ ከምዚ ኣዝያ ሕምም ተብለካ እያ። ምክንያቱ እዚ ሰብ እዚ ደማርር ዘሎ ኮይኑ ይስማዓኒ። እዚ ገጸ ባህሪ እዚ ተሓጺበልዋ ክብል ከሎ፣ ነታ ዝፈትዋ ሲ መሪር ጎና ምስ ረኣየ፣ እቲ ናቱ ስምዒት ድማ ከም ዘይስምዓ ምስ ተረድኦ፣ ንገርዋ፣ እንተኽኢልኩም ከተስምዕዋ፣ ካባኺ ኣምሊጡ ተሓጺበልዋ ክብል ከሎ፣ ብዛዕባ እቶም ብዙሓት ሰባት ካብ ኤርትራ ወፂኦም ኣብ ካልእ ሃገራት ዜግነት ዝወስዱ ኮይኑ ንዖም ዝገልፅ ዘሎ ኮይኑ ይስምዓኒ። መቸም ሓደ ትርጓሜ እዩ እዚ። ብዛዕባ ፍቕሪ እውን ክትከውን ትኽእል እያ። ብዛዕባ ፍቕሪ ሓደ ወድን ሓንቲ ጓልን ክኸውን ይኽእል፣ ብዛዕባ ካልእ ፍቕሪ እውን ክኸውን ይኽእል። ኣይፈለጥኩን። ኣተረጉማ ግን ምናልባት እውን እኮ ንስኻ ኣብቲ ዜግነት ዝወሰድካሉ ምስ ሓለፈ ዓመት ወይ ከዓ ቅድሚ ምውሳድካ ዓመት እንተተንብባ ነርካ እውን ትርጉም ናትካ እውን ምተቐየረ ነይሩ ኸውን ከም ዝበልካዮ። ይመስለኒ። ያ። ግዜ፣ ስምዒታት ነቲ ተንብቦ ትርጉም ክትፈጥረሉ ስለ ዝሕግዝ ወይ ስለ ዝድርኽ ክኸውን ይኽእል እዩ። ግን ካልእ ሰብ ከዓ ብካልእ ክትርጉማ ይኽእል ከም ዝበልካዮ። እወ፣ እወ። ሕጂ ኣብቲ ትርጓሜ እውን ኣነ ኣብቲ እንግሊሽ ክትርጉማ ከለኹ እቲ ኣፀሓሕፋ ከም ንጓል ዝገልፅ ዘሎ፣ ምክንያቱ ከንብባ እሞ መጀመርታ፣ "Tell her I'm engaged. Shimmering diamond-like, spurring siren-like, to make me another of her victims, revealing her fever dreams after the cause complete, and caring not for my thousand droplet tears. Tell her, will you, if y'all can get through to her, tell her I escaped her gnawing grasp and happily engaged another." ሕጂ ኣብቲ ገለ ድወሰኽኩሉ ኣሎ ኣብዚ፣ ብነብሰይ እውን ዘይተሓጎስኩሉ፣ ግን እቲ እዋን እቲ ደረኸኒ ማለት እዩ፣ ከምኡ ገይረ ክትርጉሞ። ግን shimmering diamond like እናብለጨለጨት፣ spurring siren like እናጎስጎሰት፣ ሳይረን ዝበሃላ ወይ ድማ ሴረኒስ ዝበሃላ ብግሪክ ወይ ድማ ኣብ መፅሓፍ ቅዱስ ከም ዝረኣኽዎ ጼደናታት ዝበሃላ፣ ከም ሎሚ ድማ ክስታይ ንብላን መስለኒ፣ ስርኤል ንብለን መስለኒ። ከምዚ ስርኤል ማለት ከምዚ ኣዋልድ ኣለዋ፣ ከምዚ ፍርቂ ዓሳ ፍርቂ ሰብ ድኾና፣ ኣብ ቀደም ከም ግሪኻውያን ከም ድብልዎ ኣብቲ ኣእማን ኮይኖም ነቶም ባሕረኛታት ይፅውዕኦም ማለት እዩ። ንዑመ ንዑመ እንዳበላ ከምዚ ብፅቡቕ ድምፂ ገይረን ብሙዚቃ ገይረን ይስሕብኦም ማለት እዩ፣ ናብቲ እማን ክኸዱ ማለት እዩ። እቲ ሓሳብ ከዓ እንታይ እዩ? ብፅባቐአን ይማርኻኻ ይስሕባኻ እሞ ድሓር ንስኻ ግን ኣብቲ እምንታት ትጋጮ ማለት እዩ፣ ኣብቲ ኣእማን ኮፍ ድበላሉ ድመስለካ ማለት እዩ። ከምዚ ናይ ሓንጎል፣ ኣብ ባሕሪ እንድሕር ነዊሕ ፀኒሕካስ ሓንጎልካ ክሳይ ይኸውን ማለት እዩ። ከምዚ ሃሉሲኔሽን ወይ ድማ ትብህርር ማለት እዩ። ከምዚ ሓደ ዓይነት ምብህራር ዓይነት ማለት እዩ። ከምኡ ይረኣየኻ። ሕጂ spurring siren like፣ spur ማለት ከምዚ ሓደ ሰብ ክደፋፍኦ ማለት እዩ። እናጎስጎሰት ከምኡ ገይረ ተርጉሜ ኣለኹ። ከም ሴረኒስ ወይ ድማ ሳይረን ከም ድብሎም ብእንግሊሽ ወይ ድማ ዘን ስርኤል ንብለን ማለት እዩ። ከም ስርኤል እንዳደፋፍአት፣ shimmering diamond like, spurring siren like, to make me another of her victims፣ ግዳይ ክትገብረኒ። ልክዕ ብልክ ሓደ እያ ተተርጉማ እዚኣ። ድሕሪ እቲ ዕላማ ቀሊዓ ሕማማ፣ ዕላማ ምስ ገበረት ምስ ወደአት ቀሊዓ ሕማማ፣ እቲ ውሽጣ ሪኣትኒ ማለት እዩ። ከምኡ ኮይኑ ስማዓኒ መቸም ከምኡ ገይረ ተርጉመያ። Revealing her fever dreams after the cause complete and caring not for my thousand droplet tears. Tell her, will you, if you all can get through to her, tell her I escaped her gnawing grasp. Gnawing grasp፣ ካባኻ ኣምሊጡ ክብል ከሎ gnawing grasp ኢለያ ማለት እዩ። Gnawing grasp ማለት ከምዚ ሓደ ብሕጉእ ደብለካ እንስሳ፣ ናይ እንስሳ ኣፅፋር ገይሩ ድሕዘካ ማለት እዩ። ካብቲ ኣፅፋራስ ሞሊቐ ወፅየ ማለት እዩ። ገይረያ ኣብቲ እንግሊሽ። ኣብ ሓንቲ እዚኣ ዝወሰኽኩላ ድማ ድሓር ዝተረዳእኒ and happily engaged another ኢለ እያ። ተሓፅዩ በልዋ ግን and happily ክብል ከለኹ ተሓጒሱ ተሓፅዩሎ ንኻልእ ማለት እዩ። ንዓኽስ ጠንጢንኪ ካብ ሓሳቡ ኣውፂክሎ ማለት እዩ። ኣነ ግን ብዜግነተይ ክሓስብ ከለኹ ከም ንባህለይን ቋንቋይን ክዕቅብ ድፍትን ዘለኹ ሰብ ንመንነተይ ዘጥፋእኹ ኮይኑ ኣይስማዓንን። ኣኳ ደኣ ብኣንፃሩ ንመንነተይ ክዕቀብ ኢለ ብዙሕ ድፅዕር ዘለኹ። ሕጂ ወላ እቲ ሓድሽ ዜግነት እንተሓስኩ ክስታይ ኮይኑ ኣይስማዓንን። ንመንነተይ ዝጠንጠንኩ ኮይኑ ይስማዓንን እዩ። ግን ስለዚ ኣይጠፋእኹን ኣለኹ ኢኻ ትብለና ዘለኻ። ኣለኹ ብል ኣነ ብነፍሰይ። ግን ንኻልኦት፣ ካልኦት ምናልባት ይስምዖም ይኸውን ገሊኦም፣ ከምዚ ብሓንሳብ እቲ መንነት ከምዚ ብትኽ ከብልዎ ድደልዩ፣ ከምዚ ክሳይ ክገብርዎ ድኽእሉ። ነናቱ ምኽንያት ኣለዎ ሰብ መቸም። ኣነ ናይ ካልእ ሰብ ምኽንያታት ኮመንት ክገብር ኣይክእልኒ። ነናቱ ንሰብ እናቱ ፈልጥ እዩ። ግን እቲ ግጥሚ ስምዒታት ድፈጥረልና ነንባዕልና ሰብጀክቲቭ ከም ምዃኑ ኣብዚ መቸም እዚ ፅቡቕ እዋን እዩ ማለት እዩ። ሓደ እዋን ተፈጢሩለይ ኣሎ ማለት እዩ ክገልፀልካ። ሰብጀክቲቭ ከም ምዃኑ ንነብስና ከነዘኻኽር ምእንቲ። ኩላትና ከም ድመስለና ኢና ንትርጉም ዝኾነ ግጥሚ ዘንበብናዮ። ግን ኣብ መወዳእትኡ ደንበብናዮ ኩሉ ግዜ ኣእምሮና የስፍሓልና፣ ሓድሽ ኣረኣእያ ይፈጥረልና። ካብ ምሕዛን ካብ ዓለም ትርጉም የብላን ምባል የውፃና ኸውን ተስፋ ይገብር። ከምኡ ድማ ከም ናትና ድመስለና ከዓ ብፅቡቕ ቃላት ጌርና ንነብስና ክንገልፅ የኽእለና። ብዙሕ ጥቕምታት። እዚኣ እዛ መልሲ ነታ ሓንቲ ወይ ድሓተትካኒ ብዛዕባ ጥቕምታት ፅሑፍ ከምኡ ኮይኑ ይስምዓኒ። ኣብቲ ምትርጓም እንተተዋሳእና ከዓ ኣነ ከዓ ድበለፀ ይብል፣ ምክንያቱ ነቲ ቋንቋና እውን ኣፀቢቕና ክንፈልጦ ይግድደና እዩ። ሕጂ እንተፈለጥናዮ ቋንቋና ከዓ ብጣዕሚ ፅቡቕ እዩ። ብዙሕ ነገራት ኣሎ ኣብ ግእዝ ካብ ዘድህብ ኣትሒዘ ብዛዕባ ቋንቋና ድፈለጥክዎም። ንኣብነት መዓልቲ ክትብል ከለኻ መዓልቲ መዋእል ድብል ቃልሲ ካብ ዕለት ዝመፀ ቃል እዩ ማለት እዩ። ዕለት መዋዕል ማለት ዕለታት መዓልታት ማለት እዩ ብግእዝ መዋዕል እንድሕር ኢልካ። ዕለት መዋዕል፣ መዋዕል ከዓ መንበር መናብር ማለት እዩ። ዕለት መዋዕል ከምዚ ኣብ ምብዛሕ ማለት እዩ ነታ ዕለት። ግን መዋእል፣ መዋእል ኢልና ስም ነውፅእ። ሕጂ መዋእል ንዘለኣለም ኢልና ኢና ንትርጉሞ ግን ሕጂ ብትግርኛ ማለት እዩ። ሕጂ እቲ ኣመፃፅኡ ምፍላጥ I think ብዛዕባ ግእዝ ከማን መደብ ክንገብር ኣለና ኢለ ሓስብ። ፅቡቅ፣ ፅቡቅ። ምዃኑ እኮ ክእለተይ ኣዝዩ ዝተደረኸ እዩ፣ ዝተሓፅረ እዩ። ግን ኣብቲ ዝሓንሱ ክሳብ ሽዑ ተዘለዋካ ምወስኸለን ኢኻ ቁሩብ። ንምንታይ መስለካ? እቲ ግእዝ ከም ቋንቋ ክሳብ ሕጂ ዝተወሰኑ ኣካላት ናይቲ እምነት ወይ ናይ ቤተክርስትያን ይጥቀምሉ። እቲ ኣገዳስነቱ፣ እቲ ዕምቆቱ፣ እቲ ድሕረ ባይትኡን እቲ ኣገዳስነቱን ከዓ ቀሊል ኣይኮነን። ሕጂ ኣብ ኤርትራ ይመሃሩ እዮም። ትምህርቲ ከም ዝተጀመረ ኣብ ኤርትራ እቲ ብዝሒ እቲ ዝርግሐ ክውሕድ ይኽእል እምበር ትምህርቲ ከም ዘሎ ንፈልጥ ኢና። ኣብ ኢትዮጵያን ኣብ ኤርትራን ከዓ እቲ ግእዝ ዝበሃል ቋንቋ ተጠቃምነቱ ወይ ዝነበረ ቀደም፣ ሕጂ ከዓ ብመጠኑ ዘሎ ማለት እዩ። ኣብ ናይ ደገ ዩኒቨርሲታት እውን ከም ዝመሃሩሉ፣ ከም ዝመሃርዎ ይጥቀስ እዩ። ስለዚ እስኻ ከዓ ገጣማይ ነዚ ቋንቋ እውን ትግደሰሉን ብገለ ክፋሉን ከም ዝፈለጥካዮ ተኣምን ኢኻ እሞ፣ ንዕኡ ኣመልኪትና ክንዛረብ ክንፍትን ኢና ካልእ ግዜ። ተስፋ ገብር። ከምቲ ዝበሃል ተቋፂርኩም ኣይብለና። ኣሜን። ኦኬ፣ ሶ ወዲና ዲና ሕጂ ወላ ኣለትካ ግጥሚ? ኣብ ካልእ መወሰኽታስ የብለይን። ክቕፅል ተደሊኻ ክቕፅል ይኽእል ግን እኹላት እየን፣ እኹላት እየን። እኹላት እየን። እወ፣ ናብ ምንታይ ናይ መጨረሽታ፣ ምናልባት ናይ መጨረሽታ እያ ትኸውን ትሓቶ። እቲ ዝርግሐ ናይቲ ስኻ ናይቲ ዝነበረ ኣጋጣሚ ከመይ እዩ? ዝርግሐ ማለት ተበፃሕነት ናብ ብዙሓት ሰባት ከመይ ነይሩ? ኣብ ካናዳ ዝተሓፅረ ድዩ? ዓለም ለኻዊ ነይርዎ ድዩ ዝርግሐ? ኣብ ካናዳ ዝተሓፅረ እዩ። እወ፣ ኣብ ካናዳ ዝተሓፅረ እዩ መስለኒ። ምክንያቱ እቲ ኩሎም ኣባላት ናይዚ ማሕበር ካናዳውያን እዮም፣ ወይ ድማ ኣብ ካናዳ ዝቕመጡ እዮም ተወሓደ። ምስ ኣብ ኣሜሪካ ዘላ ተመሳሳሊት ማሕበር እውን ክንላለን ብዙሕ እዚ ኮላቦሬሽን ንብሎ ብእንግሊሽ፣ ብትግርኛ ይጠፍኣኒ ኣሎ። ምትሕብባር ክንገብር መደብ ኣለና። ምስ ኣብ ሜክሲኮ ደላ እውን ከም ኖርት ኣሜሪካ፣ ሰሜን ኣሜሪካ ተባሂለን እዘን ሰለስተ ሃገራት፣ ሜክሲኮን ሕቡራት መንግስታትን ካናዳን ክተሓባበራ፣ ነቲ ቋንቋታት ዓለም ድማ ኣብ ትርጓሜ ንክንበብ ንክዝርጋሕን ናይ ኩላትና ፃዕሪ ስለ ዝሓትት ብሓንሳብ ተሓባቢርና ብዛዕባ እዚ ክንሰርሕ መደባት ኣሎ። ኣብዚ እውን ክሳተፍ መደባት ኣለኒ። ኣብኡ ከዓ ንጡፍ ክኸውን ኣብኡ ክሰርሓሉ መደባት ኣለኒ። በዚ ምክንያት ከዓ ብዙሕ ሓገዝ የድለኒ ካብ ሕብረተሰብና። ብክእለቶም ድዩ ወላ ብፍልጠቶም ክተሓባበሩ፣ ኣብ ጌጋ ደሎ ክእርሙኒ፣ ንዓይ ጥራይ ደይኮነ ከዓ ከማይ ዝኣመሰሉ መንእሰያት ሕጂ እቲ ቋንቋኦም ኣፀቢቖም ክፈልጡ ዝደልዩ፣ እቲ ትርጓሜ እዚኢታት ዕድል ክፈጥረልና ይኽእል። ኣብቲ ቋንቋና ከዓ ኣስፊሕና ክንፈልጥን ብዛዕባ ዓለም ደሎ ከዓ ንህዝብና እውን ክንትርጉም ንኽእል ኢና ማለት እዩ። በቲ ዋን ወይ ኣይኮነን እቲ ትርጓሜ፣ ብክልተ መንገዲ እዩ። ናብ ደርሶ መልሲ ንብሎ መስለኒ፣ ደርሶ መልሲ ክኸውን ይኽእል እዩ። ናብዚ ካብ ትግርኛ ናብ እንግሊሽ ክንትርጉም ንኽእል ኢና። ካብ እንግሊሽ ናብ ትግርኛ ተገይርና ከዓ እታ መስኮት ንህድሞና ጌርና ኣለና ማለት እዩ። እቲ ህዝብና ንዓለም ክርኢ ይኽእል፣ ዓለም ከዓ ክትርእየና። ንፋስ ንሰድድ ኣለና፣ ንፋስ ንቕበል ኣለና ማለት እዩ። ልክዕ፣ ልክዕ፣ ልክዕ። ሕጂ ነዚ ድማ ናይ መጨረሽታ ርእይቶኻ ክፅበ እየ። ምክንያቱ ኣብዚ ግዜ እዚ ብርክት ዝበለ መፅሓፍቲ እዩ ዝትርጎም። እቲ ዝትርጎም መፅሓፍቲ ከዓ ተዓዚብካዮ ክትከውን ከም ትኽእል ኢለ ዝግምቶ ናይ ልቦና ምኽርታት ሓዘል፣ ዘተባብዕ፣ ብከምዚ ጌርካ ትህብትም፣ ብከምዚ ጌርካ ትልወጥ፣ ብከምዚ ጌርካ ኣብዚኦም ዘተኮሩ እዩ እቶም ዝትርጎሙ ዘለዉ መፅሓፍቲ። ኣጋጣሚ ኮይኑ እዚ ንሓልፎ ዘለና መድረኽ ከዓ ብዙሕ ዛንታታት ኣለና። ነፍሲ ወከፍ ሰብ ዛንታ ኣለዎ። ሕጂ ብትግርኛ ፅሒፉ ናብ እንግሊሽ ተርጒሙ እውን ዓቢ መልእኽቲ ክሕለፈሉ ዝግብኦን ዝኽእልን ዛንታ ኣለና። ሕጂ ይትረፍ ናብ እንግሊሽ ክትርጎም ብትግርኛ እውን ብዙሕ ይፀሓፍ የለን፣ እዚ ወቐሳ ኣሎ። እቶም ተርጎምቲ ከዓ ምስቲ ህይወትና ዝተኣሳሰር ቃንዛ፣ ምስቲ ህይወትና ዝተኣሳሰር ስነ ጥበባዊ ፍርያት ኣብ ክንዲ ዝትርጉሙ ኣብ ልቦና እዮም ኣተኪሮም ዘለዉ። ኣነ ይመስለኒ እቲ ወዲ ሰብሲ ኣብ ክንዲ ብስነ ልቦናዊ ዝኾኑ ፅሑፋት ብስነ ጥበባዊ ዝኾኑ ፅሑፋት ከም ዝመሃር ዝተዘንግዐ መስለኒ። ቅድሚ ናይ ስነ ልቦና ፅሑፋት ፅውፅዋያት እዮም ነይሮም ኣብ ዓለም። ተጋጊ ክትእርመኒ ኢኻ። ልክዕ ኣለኻ። እቶም ፅውፅዋያት እዮም ነቲ ናይ ስነ ልቦና ኣምራትን ፍልስፍናን ወይ ከዓ እቶም ሓሳባትን ፈጢሮሞ። ስለዚ እቲ ሰብ ግን ኣብ ክንዲ እቶም ዛንታታትን ፅውፅዋያትን ኣተኪሩ ዝሰርሕ ወይ ዝትርጉም ኣብቶም ስነ ልቦና እዩ ዘተኩር ዘሎ። ነዚኦም ከምዚኦም ዓይነት ንጥፈታትን ሰባትን እንታይ ትመኽረለይ? ማለት ስነ ልቦና ፍልስፍና ማለት እንድሕር ኮይኑ ኣብኡ ዝበፅሕ ከማን ኣይብሎን እየ። ከነኣእሶ ኢለ ደይኮንኩ፣ ግን እቲ ናቱ ዕላማታት ካልእ እዩ። More like sophistry ክንብሎ ንኽእል፣ ማለት ከም ሓደ እቲ ፍልጠት ንክሓትት ደይኮነ እዚ ፍልጠት ኣሎ እሞ እንኩ በሃሊ ኮይኑ ስምዓኒ። The more the merrier ይብሉ ብእንግሊሽ። ተበዝሐ ወሸለ፣ ወሸለ በዚሑ ይብሉ ማለት እዩ። ወሸለ በዚሑ ኣነ ኣብኡ ክሳ የብለይን፣ ግን ኩሉ ብመጠን እንድዩ። ካብ መጠን ንላዕሊ ኣብኡ ጥራይ እንተድሂብና ሓጋዚ ኮይኑ ኣይስምዓንን። እሱ ጥራይ እንድሕር ኣሎ ከዓ ኣብቲ ዕዳጋ እቲ ሰብ ንዕኡ ጥራይ፣ እሱ ጥራይ ደለና እዩ ክመስሎ ማለት እዩ። እቲ ደለና ኣለውና ኣለዋና ይብል እብሉ ኣቶ ርእሶም። ኩሉ ኣለና ማለት እዩ። ሓሰብቲ ኣለውና፣ ኣብ ኩሉ ዓይነት ነገራት ዝሓስቡ ኣለውና። ኣብ ስነ ጥበብ እንተመፂና ከዓ ብብዙሕ ዓይነት ነገራት ኤክስፐሪመንት ዝገብሩ ዝፈታትኑ ዘለዉ፣ ሰኣን ንእሽተይ ምትብባዕ፣ ሰኣን ንእሽተይ ገንዘባዊ ምወላ እቲ ስራሕ ከድምዕሉ ደይከኣሉ ብዙሓት ሰባት ኣለዉ። ሕጂ ነዚኦም ከዓ ብምንታይ ከነተባብዖም ንኽእል? ኣብ ፍልስፍናዊ ድዩ፣ ኣብ ስነ ጥበባዊ ድዩ፣ ኣብ ግጥምታት፣ ኣብ ልበወለዳት፣ ሓፀርቲ ዛንታታት ከም ዝወፅ ዘሎ፣ ከምዚ እምኩሉ ዝገብርዎ ዘለዉ ስራሕ ብጣዕሚ እየ ደድንቆ። ምክንያቱ ብዙሕ ከምኡ የድልየና ማለት ኩሉ ሰብ ልበወለድ ክፅሕፍ ኣለዎ ማለት ኣይኮነን፣ ግን እታ ንእሽተይ ሓፃር ዛንታ ምፅሓፍ እውን ቀላል ስራሕ ኣይኮነትን። ከምኡ ድማ እቲ ሰብ ከዓ ኣብ ምንባብ ዘለዎ ከዓ ዓቕሚ ከዓ እንዳጎደለ እንዳጎደለ እዩ ድኸይድ ዘሎ። ኣባና ጥራይ ደይኮነ ኣብ ሙሉእ ዓለም እዩ እዚ ተርእዮ ድረኣይ ዘሎ። ምክንያቱ ሰብ እቲ ኣተንሽን ስፓን ናትና እቲ ደለና ኣድህቦ ሲ እንዳወሓደ እንዳወሓደ በቲ ቪድዮታት ሓፀርቲ እንዳረኣና፣ ብቐሊሉ ጥራይ ደሐጉሰካ ንእሽተይ ተስሓቐካ ቪድዮ ርኢኻ በቃ ሕጉስ ስለ ድኾንካ ንምንታይ ካልእ ስነ ጥበብ የድልየካ ድዩ እሞ? ናይ መዓልቲ መቑነን ትረክብ። እወ፣ ልክዕ ማለት እዩ። ሕጂ እንታይ ይብል ከዓ ኣነ ካብታ ዝፈትዋ፣ I think ኣብታ ዝሓሙስቱ ኣሕቲመያ ዘለኹ ግጥሚ፣ ኮች ባርማ ፋል ዝበሃሉ ኣለዉ። ኮች ባርማ ፋል ሲ ኣብ ሴኔጋል እዮም ነይሮም ማለት እዩ። ካዮር ዝበሃል ቦታ ተወልዱ እዮም መስለኒ። እሶም እንታይ ኢሎም፣ ንዕለቱ መግቢ እንድሕር ሂብካዮ ሲ ንሰብ ከም ባርያ ጌርካ ኣለኻ፣ ከም እዚ ጊላ ጌርካ ኣለኻ። ኣገልጋሊ። ይብሉ፣ ኣገልጋሊ ጌርካ ኣለኻ። ምክንያቱ ንሓደ ትዕኑን ሰብኣይ ንሓደ እዚ እንታይ ዝበሃል ፕራይድ ዘለዎ እዚ ኩሩዕ። ኩሩዕ ሰብኣይ ሲ ከምኡ እንዳገበርካ እንዳቐለብካ መዓልታዊ እንዳሃብካ in the long term ኣብቲ ነዊሕ ግዜ እንተሪእናዮስ ጊላ ጌርካ ኣለኻ ማለት እዩ። ኣሲርካ ኣለኻ ማለት እዩ። ሕጂ ከምኡ እንድሕር ኮይኑ ከዓ ኣብቲ ንባብ ንጎድል ዘለና ኮይኑ ይስማዓኒ። ሕጂ እቲ ስነ ጥበብ ምትብባዕ የድልዮ፣ ምወላ የድልዮ። ኣብኡ እንተድሂብና ድማ እቲ ባህልናን ቋንቋናን ክዕቀብ ይኽእል፣ ክመሓላለፍ ይኽእል ከዓ ናብቲ ዝመፅእ ዘሎ ወለዶ። ሕልፊ ኣብ ደገ ኣዝዩ ከቢድ እዩ። ክንደይ ከቢድ ከም ምዃኑ ኩሉ ወላዲ ይፈልጦ እዩ። ኣብ ደገ ንደቅኻ ቋንቋኦም ከተትሕዞም። ሕጂ ሓደ ካብቲ ክሕግዘና ዝኽእል ነገራት ከዓ እንታይ ኣሎ ድንበብ? ንሕና ክንዓቢ ከለና፣ ኣነ ኣብ ቁሩብ ስለ ተምሃርኩ ኣብ ኤርትራ ንኣሽሾ ከለና ምንባብ ብዙሕ ይፈቱ ነይረ። ጋዜጣ እውን ነይሩ፣ ቀደም ቀደም ነይራ፣ ናይ ቆልዑ ሰክሽን ነይራታ፣ ንእሽተይ ዛንታ ተርጉሞም ይህቡና ነይሮም። ብጣዕሚ ብጣዕሚ እየ ዝፈትዎ ነይረ ንሱ። ሕጂ ኣብቲ ትግርኛ እያ ከማን ምሓዝ ደይምርሳዐይ ካብኡ ዝተበገሰ ኮይኑ ይስማዓኒ። እቲ ምንባብ ካብ ብንእሽተይ ስለ ድፈቱ ነበርኩ ማለት እዩ። ዛንታታት ንቆልዑ ጥራይ ድምልከት ነይሩ፣ ክሮስዎርድ ገለ ኩሉ ተርጉሞም። ሓደ ግዜ እውን ይዝከረኒ ተርጉመ ከምዚ ንእሽተይ ከምዚ ፋክትስ ኣብ ዓለም ዘሎ ሓቅታት ዝርዝር ዘለዎ ከምኡ ንእሽተይ ንእሽተይ ትርጉም ነይረ ባዕለይ ማለት እዩ። ሕጂ ተዘኪረዮ ሲ ሕጂ ይርዳእኒ ኣሎ። ካብ ቀደም እውን እቲ ናይ ምትርጓም ክሳይ ነይርኒ ማለት እዩ፣ ድሌት ነይርኒ ማለት እዩ ክኸውን ዘሎ። ሕጂ ከምኡ የተባብዕ እዩ ማለት እዩ። እቲ ዛንታታት ተሎ ከዓ ከምዚ ከቢድ ክኸውን፣ ብዛዕባ ቁስልና እንተደሓለፍናዮ ንሕማማትን ዘይኮነ ክዛረብ ዘለዎ ብናይ ቆልዑ እውን ንኣብነት እዛ ሓወቦይ ዝሃቡኒ ርግቢት ኣላትኒ፣ ክንቲታ ከንቲተያ፣ ዘይትነፍር ገይረያ፣ ምስ በቆለ ክንቲታ ገዲፋትኒ ከይዳ። ርግቢት ፃዕዳ ፃዕዳ ተመለስኒ ግዳ ኢልና ንዝምር ነርና ማለት እዩ። ሕጂ ተመሊሰ ክርዳእ ከለኹስ ንሰብ እንድሕር ፅቡቅ ጌርካ ድሓዝካዮስ ክኸይድ እዩ ማለት እዩ። ከምኡ ኮይና ትርዳእኒ ሕጂ። ሕጂ ዓብዪ ትምህርቲ ዘለዋስ ኣብ ንኣሽቱ ከለና ይምህሩና ነይሮም ኮይኑ ይስማዓኒ ማለት እዩ። ሕጂ ከምኡ ጌርና እውን ሰብ ከነረድእ ንኽእል ኢና። ዛንታታት ካብ ጥንቲ ከምዛ ድበልካያ ካብ ጥንቲ ሰብ ብዛንታ ጥራይ ድመሃር ነይሩ፣ ትምህርቱ ከዓ ብዛንታ እዩ ደመሓላልፍ ነይሩ ማለት እዩ። ሕጂ ከዓ ካብ ብኸመይ ትዕወት ቦትኡ ኣለዎ፣ ኩሉ ግዜ ብኸመይ ትዕወት፣ ብኸመይ ገንዘብ ተጥሪ ኩሉ ቦትኡ ኣለዎ። ከምኡ ድማ ከምታ ኣብቲ መጀመርታ ድበልክዋ ሰብ ብሕብስቲ ጥራይ ኣይነብርን እዩ። ከምኡ ይብል ኣብ መፅሓፍ ቅዱስኩም፣ ሃይማኖታውያን እንተኾንኩም ረኣይዎ ኣንብቦ። ኣብ ከምኡ ይብል ኣብ መፅሓፍ ቅዱስ እውን። ሕጂ እቲ ስነ ጥበብ እውን ኣድላይ ከም ምዃኑ ኣብ ህይወት ወዲ ሰብ የፍልጥና ማለት እዩ። ብከምዚ ከዓ ተተተባብዐ ድበለፀ እዩ ንኩልና። የቐንየለይ፣ ኣዝየ የመስግነካ ወልደ ብሩኽ ስለቲ ግዜኻ ስለቲ መረዳእታኻን ነዚ ናይ ቀሺ ዮናስ ናይ ገጣምን ጋዜጠኛን ቀሺ ዮናስ ወልደ ሩፋኤል ግጥምታት ኣብቲ ናይ 30 መስከረም ዓለም ለኻዊ ናይ ምትርጓም መዓልቲ ብምቕራብካ እውን ኣመስግነካ። ካልእ ግዜ ብካልእ ትሕዝቶ ስነ ጥበባዊ ሓዘል ትሕዝቶታት ክንራኸብ ተስፋ ገብር። እታ ናይ ግእዝ ከዓ ክነቕርባ ኢና። ክሳብ ሽዑ ዝጎደላኻ ምልእ ምልእ እንዳበልካ ፅናሕ። ሕራይ። የቐንየለይ። ንዓኻ ሰላም መዓልቲ፣ ንዓይ ሰላም ምሸት። ዝኸበርኩም ተኸታተልቲ፣ እዚ ዝተኸታተልኩሞ መደብ ከም ዝመስል ነይሩ። ዘለኩም ርእይቶ፣ ምትብባዕ ኮነ ርእይቶ ኣብ ቦታ ኮመንት ክትገድፉ ክንፅበየኩም ኢና። ብዝተረፈ ብካልእ ትሕዝቶ ክሳብ ንራኸብ ሰላም ምሸት።